ናይ ራእይ ቤተሰብ ከመይ ቀኒኹም ከመይ ኣለኹም ከመይ ፀኒሕኹም ሰላም ክትህሉ በዓል ሙሉእ ተስፋ እዩ ሶ ትማሊ ዕሙቕ ብድበለ ብዛዕባ ኣቃውማ ቆርበትና ጥዕና ቆርበትና ጠንቅታት ናይቶም ናይ ቆርበት ሕማማት እንታይ ምዃኖም ዘትየ ሎሚ ከዓ ከመይ ጌርና ክንከላኸሎ ንኽእል መጀመርያ ከመይ ጌርና ንከላኸሎ ከምኡ ንኸይመፀና ቅድም ካልኣይ ከዓ ከመይ ጌርና ንከናኸኖ ንቆርበትና ሳልሳይ ከዓ ከመይ ጌርና ንፍውሶ እዚ ንበዓል ከምቲ ብትስእሊ ትሪእዎ ዘለኹም ብሓፈሹ ካብ ናይ ማዳ ናብ ናይ ፈፀጋ ከምኡውን ካልኦት ናይ ድርቀት ናይ ቆርበት ዝኣመሰሉ ዘለዉ ወጥርታት ከመይ ጌርና ኢና ክንኣልዮ ንኽእል ንብል መጀመርያ ብግብሪ ዘሰጋገርናዮም ሰባት ህልው እሞ ንናቶም ኣብኡ ተማሃርናዮ ድገጠመና ብድሆታት ኣጃስት እናገበርና እንዳዓራና ድኸድናዮ ርሕቐት እዮም ምሳኹም ሸር ክገብር ሶ ናይዞም ሊንክ ሸር ገረልኩም ኣለኹም እዚ ነቶም ደይተመዝገብኩም ዘለኹም ምሳና ግን ክትምዝገቡ ትደልዩ እንተደኣ ኮንኩም ናተይ ሓበሬታ ብዝንህለኩም እቲ ቴሌግራም ወይ ከዓ ዋትስኣፕ ናይቲ ቴሌፎን ናምበር እንተዳ ተጠቒምኩም ኮንታክት ክትገብሩና ትኽእሉ ኢኹም እንዳ ኢንካሬጅ ኩላትኩም ነዚ ሸር ክትገብርዎ ምክንያቱ ርግፀኛ ኮይነ ክዛረበሉ ድኽእል ነገር እንድሕር ሃልዩ ኣብ ሕብረተሰብና ብቆርበት ደይሽገር ሰብ ዳርጋ የብልና ከምኡ ክኸውን ዝገበሮ ነገር እንታይ ምዃኑ ትማሊ ዘትዮ ኣለኹ ኣብዚ ራይ ፕሮግረስ ኣካዳሚ ድብል ናተይ ናይ ዩቲዩብ ክትረኽብዎ ትኽእሉ ኢኹም እቲ ትሕዝቶታት ዕሙቕ ብድበለ ስነ ፍልጠት ሰረድ ተገብረሉ ንብዙሓት ሰባት ክሕግዝ ዝኽእል ኢንፎርሜሽን እዩ ሶ ፕሊዝ ጎ ቼክ ኢት ቀዳማይ ፓርት ማለት እዩ ሎሚ ምሸት ከዓ እቲ ካልኣይ ፓርት ከምቲ ዝበልክዎ ብኸመይ ንከላኸሎ ቅድም ምክልኻል ንጥቀመሉ እንታይ እዩ ድሓር ቆርበትና ከመይ ጌርና ንከናኸኖ ሳልሳይ ከዓኒ እንታይ ክንገብር ንኽእል ነቲ ደሎ ብድሆታት ክንፍውሶ ክዝትየ ሶ ፕሊዝ ሸር ዲስ እንተደኣ ክኢልኩም ናይዚ ምሳይ ክትከታተሉ እንተደኣ ፀኒሕኩም ኮንኩም ከዓኒ ሓጋዚ እንተደኣ ነይሩ በጃኹም ሓሙሽተ ፀሓፍ ለይ ሶ ኣትሊስት ኣይኖ እቲ ምሳይ ደሎ ዝጥቀም ደሎ ሰብ ጥቀም ምህላው በቲ ንገብሮ ዘለና ንጥፈታት ሆፕፉሊ እቲ ነዚ ናተይ ፕሮግራም ዝከታተል ሰብ ርጥብ ድበለ ሓበሬታ ክህልዎ ይኽእል ኢለ ድኣምን ነቶም ፋልማይኩም ድኾነ ግን ብዛዕባ ድሕረ ባይታ ይድምልከት ኣብቲ ናተይ ባዮ ኣለኩም እስካብ ሕጂ ፎሎ ደይገበርኩምን እንተደኣ ኮንኩም ፕሊዝ ፎሎሚ ኣዝዮም ሓገዝቲ ድኾኑ ብግብሪ ምፍላጥ ጥራሕ ደይኮነ ምስግጋር ድልዎም ምክርታት ክህበኩም እየ ምሳና ደለዎ ሰባት ድማ መቸም ሓሓሊፍኩም ትሪእዎ ኣለኹም እቲ ቢፎር ኤንድ ኣፍተር ድብል ዓይነት ትሕዝቶ ሸር ንገብሮ ዘለና ማለት እዩ እቲ ፕሮግራም ናህና ሕጂ ተጀሚሩ ኣሎ ኦልሬዲ 3 ሚኒትስ ኣቲና ኣለና እንተደኣ ክትሳተፉ ደሊኹም ዩዝ ደ ሊንክ ናይቲ ፌስቡክ ትፈልጥዎም ሰባት ናይ ቆርበት ሓገዝ ምደለዩ ተዝፈልጥዎ ትብልዎም እንድሕር ሃልዮም እዚ ሊንክ ስደድሎም ኣብዚ ዲስክሪፕሽን ስለ ዘሎ እቲ ናይቲ ዙም ሓበሬታ ማለት እዩ እንተደኣ ትከታተሉ ንሃልይኹም እሞ ንካልኦት ሰባት ከዓ ዝጠቅም ነገር ኢልኩም ተኣምኑ ኮንኩም 3 ፀሓፍ ለይ I mean 5 ፀሓፍ ለይ and I will love you and leave you with that okay እግዚአብሔር ኣቅድሙ ነቶም ትመፁ ብሰላም ምፁ ነቶም ካልኦት ልዋም ለይቲ